እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሙን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 28 ሚያዝያ 2015 መደብና መጀመርያ ዜና ክቐርብ እዩ። ቀጺሉ ኸዓ ህልው ኩነታት ኣመልኪቱ ሳሙኤል ምስ ኣወሃሃዲ መድረኽ ሃገራዊ ዘተ ኣቶ ዓንደ ብርሃን ወልደ ጊዮርጊስ ዘካየዶ ቃለ መሕትት ክስዕብ እዩ። ሰናይ ምክትታል ንምንየልኩም። ኩሉ ይሓልፍ እዩ፣ ዘይሓልፍ ነገር የለን። እቲ ዘይሓልፍ ትንፋስካ ምስ ተሓልፍ ጥራይ እዩ። ተወርዩ ናንታ ተወርዩ፣ ተወርዩ ናንታ ተወርዩ። ዓይነይ እናረኣየ እዝነይ እናሰምዐ ድኽነተይ ተወርዩ። ተወርዩ ናንታ ተወርዩ፣ ተወርዩ ናንታ ተወርዩ። ዓይነይ እናረኣየ እዝነይ እናሰምዐ ድኽነተይ ተወርዩ። ላይላ፣ ላይላ፣ ላይላ። እታ ዝገብራ እንድያ ጠፊኣትኒ፣ ኣብ ጸገም ኣላ እምበር ዘዕበየትኒ። ውርሻ የብለይን ሃብቲ ዝጸንሐ፣ ገለ ኸይገበርኩላ ግዜ ኸይነውሐ። ከምዚ ኢላ ድያ ታደይ ኣንታ ክትበሊ፣ ኣነ ኸለኹ ኣብ ርእሲ ምድሪ። እታ መመሊሳ ትድንግጸለይ፣ ንሳያ ሓንቲ ሃይማኖት በይነይ። ሰማይ ክሰቕላየ እንተኾይንለይ፣ ሕልፊ ኣመና ኣሎ ድዩ ኣብ ውሽጢ ልበይ? ንነፍሰይ እንከይበለት እንከይጠዓማ፣ ክንዲ ሰብ ጌራትንያ ነፍሳ የሕሲማ። ኣደየ፣ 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 ኣደየ ሃይማኖተይ። ተወርዩ ናንታ ተወርዩ፣ ተወርዩ ናንታ ተወርዩ። ዓይነይ እናረኣየ እዝነይ እናሰምዐ ድኽነተይ ተወርዩ። ተወርዩ ናንታ ተወርዩ፣ ተወርዩ ናንታ ተወርዩ። ዓይነይ እናረኣየ እዝነይ እናሰምዐ ድኽነተይ ተወርዩ። ላይላ፣ ላይላ፣ ላይላ። እዛ ዝነብረላ ተበሳቢሰ፣ ሰብ ምዃነይ ነይተርፍ ምስሊ ስላሴ። ናይ ልበይ ዶ ክዛረብ ብዘይ ቀልዓለም፣ ደይብሉን ልቢ ይብሉን ህይወት ዝዓለም። ምስ ልቡ ከሎ ስኡን ድን ተበለ፣ ሃብታም ለባም ጽዋዕ እንተውደልደለ። ክሓልፎ እየ ግዜ ግን ንኺሰስነይ፣ መዓስ ተረቲዕካ ኢልኒ ዕድለይ። ቁሩብ ዕድሚኡ ትጸገም ከማን፣ ይመጻኒ ይኸውን ናይ ራህዋይ እዋን። ክሓልፋ እየ ዓለም ደበልኩ ቢለ፣ ምስ ሽግር ኣይነብርኒ ተማሳቒለ። ኣደይ ናትኪ እምበር ናተይሲ፣ ከም ሻሙ እናበልኩ ብቓልሲ። ኣደይ ዓባይ ዳዕሮ መጽለሊት፣ ቤተሰበይ ወደየ ባኻ። በቲ ዝሃበኒ ኣነ ይሕብን፣ ክብሩታቱ ይስፋሕ ጎይታ ይመስገን። ብሂና ዓዳኒ ኣና ነፍራሕ፣ ዓዘማልቲ ትትዋሳዕ ረቢ ኣልሓምዱሊላህ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣባላት ስለያን ጸጥታን ስርዓት ህግደፍ ንኣሰጋገርትን ነጋዶ ደቂ ሰብን ክንሕዝ ብዝብል ጉልባብ ኣብ ውሽጢ ሱዳን ንጹሃት ኤርትራውያን ስደተኛታት ገፊፎም። ሩዋንዳ ነቶም መንግስቲ እስራኤል ክጥርዞም መዲቡ ዘሎ ዝበዝሑ ኤርትራውያንን ሱዳናውያንን ዝርከብዎም ኣፍሪቃውያን ስደተኛታት ክትቀበል ምዃና ብወግዒ ገሊጻ። ዝርዝር ዜና። ኣብዚ ዝሓለፈ ራብዕቲ ኣባላት ስለያን ጸጥታን ስርዓት ህግደፍ ንኣሰጋገርትን ነጋዶ ደቂ ሰብን ክንሕዝ ብዝብል ጉልባብ ኣብ ውሽጢ ከተማታት ጎረቤት ሃገር ሱዳን ኣትዮም ኤርትራውያን ስደተኛታት ከም ዝገፈፉ ምንጭታት ድምፂ መድረኽ ካብታ ሃገር ኣቃሊዖም። እቲ ምስ ሰብ መዚ ጸጥታ ሱዳን ተላፊኑ ብዘይ ወግዒ ዝተኻየደ ግፋ ቀንዲ ዕላምኡ ነቶም ኣብ ሱዳን ኮይኖም ንህግደፍ ኣብ ዘስግእ ፖለቲካዊ ንጥፈታት ዝዋስኡ ኤርትራውያን ዜጋታት ንምልቃም ከም ዝኾነ ዘመልከቱ ምንጭታትና ኣብቲ ፍጻሜ ቁጽሮም ዛጊት ዘይተነጸረ ዜጋታትና ከም ዝተታሕዙ ኣረዲኦም። ብፍላይ ኣብ ከተማ ካርቱም ኤርትራውያን ስደተኛታት ብብዝሒ ኣብ ዝነብሩሉ ከባቢታት ምስጡር ዝኾኑ ግፋታት ከም ዝነበሩ፣ እዚ ድማ ንድኹም ምሕደራ መንግስቲ ሱዳን ኣብ ምውሓስ እቶም ኣብ ሃገሩ ዝዕቀቡ ኤርትራውያን ዘነጽር ምዃኑ ኣተሓሳሲቦም። በቲ ኣብ ሱዳን ዝነጥፉ ኣሰጋገርቲ ንምልቃም ኣመኽኒኻ ዝተኻየደ ግፋታት ዝተረኽቡ ንጹሃን ኤርትራውያን ስደተኛታት ዛጊት ናብ ዘይተነጸረ ከባቢታት ከም ዝተወስዱ ወሲኾም ዘረጋገጹ ምንጭታትና ኩነታቶም ንምጽናዕ ኣብ ጻዕሪ ከም ዝርከቡ ኣፍኢሞም። ስርዓት ህግደፍ ምስ መማሓዝውቱ ዝኾነ መንግስቲ ካርቱም እናተላፈነ ኣብ ሱዳን ንኡስ ይኹን ዓቢ ፖለቲካዊ ምንቅስቓሳት ኤርትራውያን ከይውደብ ክጽዕት ምጽንሑ ዘረድኡ ወገናት ካብ 2007 ፈሊሙ ኣብ ሱዳን ክነጥፋ ጀሚረን ዝነበራ ኤርትራውያን ውድባት ቤት ጽሕፈተን ክዕጾን ንጥፈታተን ኣብታ ሃገር ክድስክልን ምግባሩ የብርሁ። ሩዋንዳ ነቶም መንግስቲ እስራኤል ክጥርዞም መዲቡ ዘሎ ዝበዝሑ ኤርትራውያንን ሱዳናውያንን ዝርከብዎም ኣፍሪቃውያን ስደተኛታት ክትቅበል ምዃና ፕሬዚደንት እቲ ሃገር ፖል ካጋሜ ብወግዒ ኣረጋጊጹ። እቲ ሩዋንዳዊ መራሒ ብሓሙስ 23 ሚያዝያ 2015 ኣብ ዝሃቦ መግለጺ፣ እቲ ኣብ መንጎ ሃገሩን እስራኤልን ክካየድ ዝጸንሐ ዝርርባት ናብ መፈጸምትኡ ከም ዝበጽሐን ሩዋንዳ ካብ መንግስቲ እስራኤል ሚልዮናት ዶላር ኣሜሪካ ተጠይሳ ነቶም ኣፍሪቃውያን ስደተኛታት ክትቅበል ከም ዝወሰነት ብወግዒ ሓቢሩ። መንግስቲ እስራኤል ነቶም ኣብ ሃገሩ ዝርከቡ ኣፍሪቃውያን ስደተኛታት ዝተፈላለዩ ጸቕጥታት እናፈጠረ ካብቲ ሃገር ክእለዩ ክቕስብ ምጽንሑ ዝፍለጥ ኮይኑ፣ ኣብዚ እዋን እዚ እቲ ጸቕጥታት ኣዝዩ በሪኹ ምህላው ይንገር። ሚኒስትሪ ውሽጣዊ ጉዳያት እስራኤል ነዚ እዋናዊ ጉዳይ ኣመልኪቱ ብዝሃቦ መግለጺ፣ መንግስቱ ነቶም ኣብ መዳጎኒ መዓስከራት ዝርከቡ ስደተኛታት ንኡስ ገንዘባዊ ሓገዝ ብምምጣው ብቐጥታ ናብ ሩዋንዳ ክሰዶም ምዃኑ ተኣሚኑ ኣሎ። ኣብ እስራኤል ልዕሊ 50,000 ኣፍሪቃውያን ስደተኛታት ከም ዝርከቡ ዝግለጽ ኮይኑ፣ መንግስቲ እስራኤል ንብዝሒ እዞም ስደተኛታት ናብ ዝተሓተ ብርኩ ንምውራድ ብቐጻሊ ክሰርሕ ምጽንሑ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ቀጺሉ ህልው ኩነታት ኣመልኪቱ ምስ ኣቶ ዓንደብርሃን ወልደጊዮርጊስ ዝተኻየደ ቃለ መሕትት ክስዕብ እዩ። ኣይተርሕቑ። ጽምዋ ዶ በሊዑኪ ቁሩብ ከይትጽመሚ፣ ግዜ ዶ ነዊሑኪ በይንኺ ክትቁዝሚ፣ ቤት ክራሕ ሪሕክያ ሃጺልኪ ወጺእኪ፣ ሕሰም ስደት ክትገጥሚ ወሊድኪ ክትስዕሚ። ጽምዋ ዶ በሊዑኪ ቁሩብ ከይትጽመሚ፣ ግዜ ዶ ነዊሑኪ በይንኺ ክትቁዝሚ፣ ቤት ክራሕ ሪሕክያ ሃጺልኪ ወጺእኪ፣ ሕሱም ስደት ክትገጥሚ ወሊድኪ ክትስዕሚ። ፍቕሪ ሕሱም ኮይኑኪ በይንኺ ከይትበሊ፣ ቀትሪ ምጸልመተኪ ኣሚንኪ ክትጽበዪ፣ መፍተት ማዳ ምስ ኮንኪ መዕቆቢ ጽምዋ፣ ትዕግስትኺ ጸንቂቕኪ ከተማዕድዊ ራህዋ። በኻ ተሪፉና ከም ሻሙ ኮይኑ ኸዶ፣ እምነት ኣብ መንጎና ኮይና ማዕዶ ማዕዶ፣ ዝገደደ ኮይኑ ሎሚ ካብ ትማሊ፣ ኩሉ መርከብናሉ ዝተዝበና ዓቕሊ። ንገርኒ እባ ኣንቲ ኩሉ ትርኢ ሳትላይት ሰማይ፣ ፍቕረይ ሰሃራ ዶ ተሪፋ ብጽምኢ ማይ፣ እዋይ ስቓይ። ለዋህ ዓሳ ባሕሪ ኣቡ ሰላማ ርኢኻያ ዲኻ? ንገረኒ እባ ፍቕረይ እንታይ ከም ዝገጠማ፣ ንገረኒ እንዶ ዝኾለፈ ሕልማ። ጽምዋ ዶ በሊዑኪ ቁሩብ ከይትጽመሚ፣ ግዜ ዶ ነዊሑኪ በይንኺ ክትቁዝሚ፣ ቤት ክራሕ ሪሕክያ ሃጺልኪ ወጺእኪ፣ ሕሱም ስደት ክትገጥሚ ፍቱውኪ ክትስእኒ። ጽምዋ ዶ በሊዑኪ ቁሩብ ከይትጽመሚ፣ ግዜ ዶ ነዊሑኪ በይንኺ ክትቁዝሚ፣ ቤት ክራሕ ሪሕክያ ሃጺልኪ ወጺእኪ፣ ሕሰም ስደት ክትገጥሚ ወሊድኪ ክትስዕሚ። ፍቕሪ ሕሱም ኮይኑኪ በይንኺ ከይትበሊ፣ ቀትሪ ምጸልመተኪ ኣሚንኪ ክትጽበዪ፣ መፍተት ማዳ ምስ ኮንኪ መዕቆቢ ጽምዋ፣ ትዕግስትኺ ጸንቂቕኪ ከተማዕድዊ ራህዋ። በኻ ተሪፉና ከም ሻሙ ኮይኑ ኸዶ፣ እምነት ኣብ መንጎና ኮይና ማዕዶ ማዕዶ፣ ዝገደደ ኮይኑ ሎሚ ከም ትማሊ፣ ኩሉ መርከብናሉ ተዝበና ዓቕሊ። ንገርኒ እባ ኣንቲ ኩሉ ትርኢ ሳትላይት ሰማይ፣ ፍቕረይ ሰሃራ ዶ ተሪፋ ብጽምኢ ማይ፣ እዋይ ስቓይ። ለዋህ ዓሳ ባሕሪ ኣቡ ሰላማ ርኢኻያ ዲኻ? ንገረኒ እባ ፍቕረይ እንታይ ከም ዝገጠማ፣ ንገረኒ እንዶ ዝኾለፈ ሕልማ። ዘይድበስ ጓሂ ቅባጸት ዘይብሉ፣ ኣብዚ ነይራ ናብቲ ዘይበሃለሉ፣ ኣሚነይ ውጽዕቲ ኣበይ ኮን ትህሉ? ደሃያ ስኢነ መን ክሓትት። ከም ድሌት ወዲ ሰብ ዘጸዋዓኪ ክትገድፊ፣ እሩሩ ናፊቕኪ ቆልዓ ክሸነሉ ሕፎኺ፣ ዘይከም ድሌት ንዓለም ከም ቃሕታ ደኣ እምበር፣ ፈጸምቲ ኮናን ሰብ ሓሰብቲ ደኣ እምበር። ዘይድበስ ጓሂ ቅባጸት ዘይብሉ፣ ኣብዚ ነርኪ ናብቲ ዘይበሃለሉ፣ ኣሚነይ ውጽእቲ ኣበይ ኮን ትህሉ? ኪዳነይ እምነተይ ምስኣ ተቐቢሩ። ከም ድሌት ወዲ ሰብ ዘጸዋዓኪ ክትገድፊ፣ እሩሩ ናፊቕኪ ቆልዓ ክሸነሉ ሕፎኺ፣ ዘይከም ድሌት ንዓለም ከም ቃሕታ ደኣ እምበር፣ ፈጸምቲ ኮናን ሰብ እንታይ እሞ ይገበር? እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርካ ኣምባሳደር ዓንደ ብርሃን፣ ብህሉው ኩነታት ሃገር ክንዝቲ ፈቓደኛ ኮንካ ብምርካብካ ብስመይን ብስም ሰማዕትን ኣመስግነካ። ሕብረት ኤውሮጳ ንመንግስቲ ኤርትራ ኣስታት 300 ሚልዮን ሓገዝ ክህብ እዩ እናተባህለ ኣብ ሳምንቲ እዚ ኣብ ኣጻምእ ሰሃራን ማእከላይ ባሕርን ኣማኢት ኤርትራውያን ምጥፍኦም ማዕከናት ዜና የቃልሓ ኣለዋ እሞ፣ እዚ ሕብረት ኤውሮጳ ስደት ንምግታእ ንመንግስቲ ኤርትራ ክህቦ መዲቡ ዘሎ ሓገዝ ናይ ብሓቂ ነቲ ስደት ክገትእ ይኽእል ድዩ? እንታይ ርእይቶ ኣለካ ብዛዕባ እዚ? የቐንየለይ ሳሙኤል፣ ነዚ ዕድል እዚ ብምሃብካ ከዓ ብልቢ ኣመስግን። ወል፣ ቅድሚ እዚ ርእስቲ ምእታወይ ምናልባት ኣነ ክብሎ ዝደሊ ኣብ ዝሓለፈ ካብዞም 850 ኣቢሎም 22 ጥራይ ድሒኖም ይበሃል። እቶም 828 ጥሒሎም፣ ካብዚኦም ከዓ 350 ኤርትራውያን እዮም። እዚ ኣዝዩ ዘሕዝን ዘሰክፍ ኩነታት እዩ። እቶም በዞም ናይ እስላማዊ መንግስቲ ዝበሃሉ ዝተሓርዱን ዝተቐትሉን ኤርትራውያን ከዓ ብርክት ዝበሉ ብዓሰርተታት ዝቑጸሩ እዮም። እቲ ቁጽሮም ይፈላለ፣ ግን ናይ ዓይኒ መሰኻኽር ከም ዝብልዎ ኢትዮጵያውያንን ኤርትራውያንን ክርስትያን ስለ ዝኾኑ ተባሂሎም ክሳዶም ዝተቆርጹ ብጥይት ዝሃለቑ ኣለዉ። ስለዚ ኣብዚ እዋን እዚ ብስም መድረኽ ሃገራዊ ዘተ ንኹሎም ስድራ ቤታት ናይቶም ግዳያት ኤርትራውያንን ኢትዮጵያውያንን ጽንዓት ይሃብኩም ክብል እፈቱ። ናይ ብሓቂ ከዓ ጽንዓት እትምነየሎም። እዚ ናይ ብሓቂ ኣሰቃቂ ተግባራት እዚ ክኹነን ዘለዎ፣ ልዕሊ ኩሉ ከዓ ኤርትራውያንን ኢትዮጵያውያንን ቅሳነትን ሰላምን ርግኣትን ረኺቦም ኣብ ዓዶም መነባብሮኦም ዝሃንጹሉ ኩነታት ክፍጠር ዘለኒ ትምኒት ክገልጽ እፈቱ። እዚ ናይ ኤውሮጳዊ ሕብረት ተበግሶ መቸስ ሓድሽ ኣይኮነን። ኣብ ትሕቲ ፕሬዚደንትነት ኢጣልያ፣ ናይቲ ዘዋሪ ፕሬዚደንትነት ኢጣልያ ናይ ኤውሮጳዊ ሕብረት እዋን ዝተጀመረ እዩ። እቲ ቀንዲ ዕላማ እንታይ እዩ? እዚ ምዕልቕላቕ ስደተኛታት፣ ኤርትራስ ዝዓበየት ካልኣይቲ ምንጪ ናይ ስደት ኮይና ስለ ዘላ ደድሕሪ ሶርያ፣ ነዚ ስደት እዚ ንምግታእ ኢሉ እዚ ናይ መስርሕ ካርቱም ወይ ካርቱም ፕሮሰስ ዝበሃል ጀሚሮሞ። ንሱ ግን ብዙሕ ውፅኢት ኣየምፅአን፣ ዳርጋ ኣብ ዕፁው ኣፍ ደገ በፂሑ ክትብሎ ትኽእል ኢኻ። ስለዚ እዚ ናይ ዓቕሊ ጽበት ዓይነት እዩ። ነቲ ናይ ስደት ዋሕዚ ንምንካይሲ ምስዚ ስርዓት እዚ ዝምድና ከነመሓይሽ፣ ካብቲ ዘለዎ ተነጽሎ ክንኣልዮ፣ ምስቲ ኣብቲ ዞባ ዘሎ ዘይቅሱን ናይ ዕግርግር ኩነታት ከኣኒ ምናልባት ምስዚ ስርዓት እዚ ዝምድና ምምሕያሽ ኣገድስ እዩ ብዝብል እዩ ተበጊሱ። እቲ ሓገዝ ዝበሃል 300 ሚልዮን እዩ። ካብ 2014 ክሳብ 2020 ዝትግበር መበል 11 EDF ወይ ኤውሮጳዊ ማዕከን ዝበሃል እዩ። ኣርባዕተ ጽላታት እዩ ተሓሲቡ ዘሎ። ኣብ ትምህርቲ፣ ኣብ ምጥያስ፣ ኣብ ጽገና ጽርግያታት፣ ብቐንዱ ከዓ ኣብ ውሕስነት መግቢ። ኣብዚ ምስ ኩሉ እቲ ክፋላት ናይ ኤውሮጳዊ ሕብረት፣ ምስ ኣባላት ፓርላማ ኮኑ፣ ምስቲ ኮሚሽን፣ ምስቲ ቤት ምኽሪ ቀጻሊ ርክባት ንገብር ኣለና። እሶም ከረጋግጹልና ዝኸኣሉ፣ እዚ ሓገዝ እዚ ብመልክዕ ባጀታዊ ደገፍ ዘይኮነስ፣ ንሶም ንትግባሪኡ ብጥብቂ ብዝከታተልዎ ብመልክዕ ፕሮጀክት ክኸውን ከም ዘለዎ፣ ብቐንዱ ከዓ መነባብሮ ህዝቢ ንምምሕያሽ ዝዓለመ፣ ግን እቲ ስርዓት ናጻ ኢድ ሂብዎም ክትግብርዎ ዝሰርሕሉ ዘለዉ ገና ናይ መወዳእታ መልክዑ ይሓዘን። ግን እዚ ክበሃል ከሎ ከዓ ኣርባዕተ ዓበይቲ ጸገማት ከዓ ረኣዮም እዩ፣ እቶም ነዚ ኩነታት ዝከታተሉ ዘለዉ። ሓደ እቲ ትካላዊ ዓቕሚ እዩ። ዋላ እዚ ሓገዝ እዚ እንድሕር ተዋሂብዎ ነቲ ስርዓት ኣብ ምትግባር ዓቕሚ የብሉን ዝብል ርእይቶ ኣሎ። ነዚ ገንዘብ እዚ ክጥቀመሉ ዘኽእል ዓቕሚ የብሉን ዝብል ኣሎ። ካልእ እቲ ውሽጣዊ ቅልውላው፣ እቲ ቁጠባዊ ምንቁልቋል፣ እቲ ርግኣት ዝበሃል ብሓይሊ፣ ብጸቕጢ፣ ብጭፍለቓ ተታሒዙ ዘሎ ኣብ ዝኾነ እዋን ክግንፍል ስለ ዝኽእል፣ እዚ እውን ሓደ ኣሰካፊ እዩ። ካልእ ብቐንዱ እቲ ኣዕናዊ ፖሊሲታት ናይቲ መንግስቲ ነቲ ብሕታዊ ጽላት ዓጽዩ ዳርጋ ብሕትውና ናይቲ ግንባርን ትካላት ናይቲ ግንባርን ስለ ዘተኣታተወ፣ እዚ ከዓ እቲ ግጉይ ቁጠባዊ ፖሊሲ ዘምጽኦ ምንቁልቋል ቁጠባዊ ዓቕሚ ናይቲ ሃገር ስለ ዘሎ፣ ልዕሊ ኩሉ ከዓ እቲ ነዊሕ እዋን ክኸይድ ዝጸንሐ ፖለቲካዊ ዘተ መሰረቱ ኣብ ሰለስተ ቀንዲ ኣርእስቲ፣ ሓደ ግዝኣተ ሕጊ፣ ኣብ ኤርትራ ግዝኣተ ሕጊ ስለ ዘየለ፣ እቲ ቅዋም ተነዲፉ ጸዲቑ ከብቅዕ ገና ትግባረ ናይ ቅዋም ሓደ ቀንዲ ካብቲ ቀንዲ ባእታ ናይቲ ክካየድ ዝጸንሐ ፖለቲካዊ ዘተ እዩ። ካልኣይ ደሞክራሲያዊ መትከላት ዝበሃል ብምርጫ ዝቐውም መንግስቲ፣ ኣሳታፊ መንግስቲ፣ እቲ ክሳብ ሎሚ እዉጅ ባጀት ዘይምህላዉ፣ ኣታዊታቱ ወጻኢታቱ ዘይፍለጥ፣ ብቐንዱ ከዓ እቲ ኣታዊታት ናይ ወርቂ ኣበይ ኣቱ ኣሎ ስለ ዘይፍለጥ፣ እዚ እውን ሓደ ካብቲ ዘካትዕ ዘሎ ኣርእስቲ ዘተ እዩ። እቲ ሳልሳይ ከዓኒ እቲ ሰብኣዊ መሰል፣ ንሰብኣዊ መሰላት ዝምልከት እዩ። እዞም ኣብ 2001 ተኣሲሮም ክሳብ ሕጂ ሃለዋቶም ዘይፍለጥ፣ ቤት ፍርዲ ቀሪቦም ኣይፈልጡ፣ ክሶም ዘይነጸረ ላዕለዎት ሓለፍቲ ናይቲ መንግስትን ቀንዲ መራሕቲ ናይቲ ግንባርን ዝነበሩ፣ እዚኦም ብቐጥታ ክፍትሑ ክኽእሉ ኣለዎም ዝብል ጠለብ ኣሎ። እቲ ናጽነት ናይ ብሕታዊ ፕረስ ክፍቀድ ዝብል ኣሎ። ኩሎም ፖለቲካዊ እሱራት፣ ኩሎም እሱራት ጋዜጠኛታት፣ እቲ ተኣሲሩ ዘሎ ተራ ህዝቢ ብቕጽበት ክፍታሕ ዝብል። ስለዚ እንታይ ማለት እዩ? እቲ ዝወሃብ ሓገዝ ከም ካሮት፣ እቲ መብጽዓ ከም ካሮት ኮይኑ፣ እቲ ዝትግበረሉ ኩነታት ግን እዚ ዝገልጸልካ ዘለኹ ኩነታት እዩ። ስለዚ እቲ ፖለቲካዊ ዘተ ይቕጽል እዩ ዘሎ። ናይ መወዳእታ መልክዑ ኣይሓዘን። ገና እቲ ስርዓት ነዚ ከመሳምስ ይፍትን። ስለዚ ኣብዚ ሕጂ ብዘይካ ንፕሮፓጋንዳዊ ሃልክሲ ናይ ብሓቂ ንዘድምዕ ሓገዝ ነቲ ስርዓት ክቐርብ እዩ ዝብል ብዙሕ ትጽቢት የለን። ምኽንያቱ እቲ ሓገዝ ክስላዕ ከሎ ኣብ ምትግባሩ ክማላእ ዘሎ ቅድመ ኩነታት ኣሎ። እዚ ክገልጸልካ ዝጸናሕኩ ጉዳይ ግዝኣተ ሕጊ፣ ጉዳይ ደሞክራሲያዊ መትከላት፣ ጉዳይ ሰብኣዊ መሰላት፣ ምስዚኣቶም ተኣሳሲሩ ዝትግበር እዩ። ስለዚ እቲ ቀንዲ ጠንቂ ናይ ስደት መንእሰያት ኤርትራ እንታይ እዩ? እቲ ግጉይ ፖሊሲን ኣተሓሕዛን ናይቲ ስርዓት፣ ዶብ ዘይብሉ ሃገራዊ ኣገልግሎት፣ ነቲ ኣዋጅ፣ ነቲ ሕጊ ናይቲ ኣዋጅ ጥሒሱ ኣብ ክንዲ 18 ኣዋርሕ 6 ወርሒ ወታደራዊ ታዕሊም፣ 1 ዓመት ከኣ ናጻ ኣገልግሎት ዝብል፣ ሓንሳእ ምስ ኣተኻ ዘይውጻእ ኮይኑ፣ ናብ ዘይተደረተ ኣገልግሎት ብዘይ ግቡእ እቶት ወይ ደሞዝ ከኣ ስለ ዝኾነ፣ መብዝሕትኡ ሰብ እውን ሕጂ ብኹሉ መምዘኒታት ከም ዘመናዊ ግልያነት ገይሩ ዝቖጽሮ ዘሎ ኩነታት፣ እዚ ክቕየር ክኽእል ኣለዎ። ሓደ ሓደ ዝብልዎ ክንቅይሮ ኢና ኢሎም ገለ፣ እቲ መንግስቲ ግን ክሳብ ሕጂ ብወግዒ እቲ ሃገራዊ ኣገልግሎት ሕጋዊ መልክዑ ክሕዝ እዩ፣ ናብ 18 ኣዋርሕ ክምለስ እዩ ዝብል መግለጺ ኣየውጸን። ልዕሊ ኩሉ ከኣ እቶም ካብ 1994 ክሳብ ሕጂ ከርተት ዝብሉ ዘለዉ ቅድሚ ኩሉ ክፋነዉ ክኽእሉ ኣለዎም። ስለዚ እዚታት ምስኡ ዝተሓሓዝ ጉዳይ እዩ። ምኽንያቱ ንምጥያስ ሓገዝ ክትብል ከለኻ መን እዩ ክጣየስ? እቶም ኣብ ኣገልግሎት ዝጸንሑ ልዕሊ 18 ኣዋርሕ ዝወድኡ ብቕጽበት ተፋንዮም እሶም ዝጣየስሉ። ስለዚ እዚ ምስ ክገብርዎ ዝደልዩ ወይ ከስገድድዎ ዝደልዩ ጽገናታት ተተሓሒዙ እዩ ዝመጽእ ዘሎ። ናይዚ ምርዳእካ ኣገዳሲ ኮይኑ ይስምዓኒ። እቲ ቀንዲ ጠንቂ ናይ ስደት፣ ናይ ዋሕዚ መንእሰያት ኮይኑ ዘሎ፣ እቲ ዘሎ ፖለቲካዊ ጸቕጥን፣ እቲ ዘሎ ዋላ ሰብ ሰሪሑ ህይወቱ ክመርሓሉ ዝኽእል ኩነታት የለን፣ ሽቕለት የለን ኣብቲ ሃገር፣ እቲ ቁጠባ ኣንቆልቂሉ ወዲቑ ስለ ዘሎ። ስለዚ መሰረታዊ ፍታሕ ናይቲ ሽግር ካብ ስሩ ክትፈትሖ እንተኾንካ፣ እቲ ስርዓት ክቕየር ክኽእል ኣለዎ። እዚ ስርዓት እዚ ክጽገን ኣይክእልን እዩ። ነብሱ ክጽግን ኣይክእልን እዩ። ኣብ ዝሓለፈ 24 ዓመታት ከም ተረጋገጸ፣ እዚ ስርዓት እዚ ንዝኾነ ብውሽጢ ዝመጽኦ ናይ ጽገና ጠለባት እናጨፍለቐ፣ ነቶም ጽገና ዝጠልቡ፣ ነቶም ለውጢ ዝጠልቡ፣ ነቶም ደሞክራስያዊ ስርዓት ንምትካል ዝጠልቡ ክኣስር፣ ክጭፍልቕ፣ ክቐዝፍ እዩ ጸኒሑ። ስለዚ እዚ ኩሉ ኣብ ግምት ኣትዩ፣ እዚ ናይ ኤውሮጳዊ ሕብረት ፈተነ እዩ እምበር፣ ውጽኢቱ ቀስ ኢልካ ዝረአ እዩ። ኣነ ከም ገምጋመይ ብዙሕ ትጽቢት የብለይን። ምኽንያቱ ባህሪ ናይ ስርዓት እዚ ስለ እንፈልጦ፣ ንፕሮፓጋንዳዊ ሃልኪ ክጥቀመሉ ኢሉ ሕጂ ይዋሳእ ኣሎ። ብዝተረፈ ኣብቲ ግብሪ ክመጽእ ከሎ ፖለቲካዊ እሱራት የብልናን ይብል፣ ኣበይ ዘለዉ እዮም ይብል፣ ይኽሕድ። ክሕደት እዩ እቲ ቀንዲ ናቱ መሳርሒ። ኣሉታ፣ ንዝኾነ ኣሉታ እሱራት ከም ዘለዉ የብለይን ይብል። እቲ ግዝኣተ ሕጊ ዝበሃል እቲ ብቅዋም ክትግበር ክኽእል ኣለዎ። ሰብ እንድሕሪ ደኣ ክእሰር ኮይኑ ብቤት ፍርዲ ክእሰር ኣለዎ። ኣብ ውሱን እዋን ከኣ ኣብ ቤት ፍርዲ ቀሪቡ ክሱ ክሰምዕ፣ ነብሱ ክከላኸል፣ ኣብ መወዳእታ ፍርዱ ከልዕል ክኽእል ኣለዎ። እዚ ኩሉ ክተኣታቶ ኣለዎ ዝብል ባእታታት ዝሓቆፈ እዩ እቲ ፓኬጅ ማለተይ እየ። ኦኬ። ሕራይ እሞ፣ እዚ እንድሕር ኮይኑ ኣብዚ ትጠቕሶ ዘለኻ ፓኬጅ ወይ ከዓ ኣብዚ ትጠቕሶ ዘለኻ ቅድመ ኩነት እውን ዘለዎ ሓደ ዶኩሜንት ናይ ኣተገባብራ ናይዚ 300 ሚልዮን ሓገዝ፣ እዚ ስርዓት እዚ ቅድሚ ሕጂ እውን ክገብሮ ዘይክእል፣ ምስ ባህርያቱ እውን ክገብሮ ዘይትጽበዮ ነገራት ኣለዎ። ብዙሕ ትግባረ ሕጊ ኦሬዲ እኳ ነዚ ንዛረበሉ ዘለና ቅዋም ሞይቱ ተቐቢሩ እዩ፣ ሓድሽ ንነድፍ ኣለና ኣብ ምባል ደረጃ እውን በጺሑ እዩ። እዚ ኮይኑ ከብቅዕ ግን ዋላ እውን መንግስቲ ኤርትራ 18 ኣዋርሕ ክኸውን እዩ ሃገራዊ ኣገልግሎት ዝብል ወግዓዊ መግለጺ እንተዘይሃበ፣ ሕብረት ኤውሮጳ ብሓፈሽኡ ወይ ኣባላት ሕብረት ኤውሮጳ ዝኾና ሃገራት ከም ዓዲ እንግሊዝ ንኣብነት ነዚ ናይ 18 ኣዋርሕ ሃገራዊ ኣገልግሎት ከም ውዱእ ወሲደን ዝኾነ ይኹን ኤርትራዊ ስደተኛ ብስም ሃገራዊ ኣገልግሎት ዕቑባ ክሓትትን ዕቑባ ክረክብን ከም ዘይክእል ወሲነን ይሰርሓሉ ኣለዋ። እዚ ኸኣ ከመይ ኢሉ ክኸውን ይኽእል? እታ ሃገር ወግዓዊ ኣዋጅ ከይሃበት 18 ኣዋርሕ ምምላሱ እቲ ተናዊሑ ዝጸንሐ ሃገራዊ ኣገልግሎት፣ ሕብረት ኤውሮጳ ገለ ኣባላተን ከምዚ ዓይነት ስጉምቲ ምውሳደን ብኸመይ ክምዘን ይኽእል? ብኸመይ ክግምገም ይኽእል? እንታይ መስለካ፣ ሓደ እዚ እቲ ናይ ደኒማርክ ጌርናዮ ዝበልዎ መጽናዕቲ ኣብ ሓሶትን ሸፈጥን ዝተመርኮሰ ምዃኑ ዝተቓልዐ፣ ብቐንዱ ከኣ እቲ ምንጪ ናይቲ ሓበሬታ ዝበለ፣ ኣነ እዚ ሓበሬታ እዚ ከምቲ ዝሃብኩም ኣይኮነን፣ ግጉይ እዩ፣ ንዓይ ዘይሕብሩ ሂቦም እዮም ክጥቀምሉ ዝፍትኑ ዘለዉ ኢሉ ስለ ዘቃልዖ፣ እዚ ናይ እንግሊዝ እውን ኣብኡ እተመርኮሰ እዩ። ልዕሊ ኩሉ ግን ሕጂ ትማሊ፣ ሎሚ፣ ዝሓለፈ ሰሙን ኣብዚ መራሕቲ ሃገራት ተኣኪቦም ይዝትዩ ኣለዉ። ሕጂ እቲ ዘተ ናብ ምንታይ ዘቕንዐ እዩ? ሓደ ናይ ሓባር መርገጺ ኣብዚ ጉዳይ እዚ ንምምዕባል ዘምርሐ እዩ። እቲ ክትዕ ይኸይድ ኣሎ። ዝተፈላለያ ኣባል ሃገራት ኤውሮጳዊ ሕብረት ዝተፈላለየ ኣረኣእያ ኣለወን። ብሓፈሽኡ ግን ኣብቲ ሕጂ ዝካየድ ዘሎ መስርሕ ናይ ዘተ ናብ ሓደ ንምምጻእ ዕላማ ኣሎ። ነቲ ናይ ደንማርክን ናይ እንግሊዝን መርገጺታት ዝቃወም ሓያል ሓይልታት ኣሎ ውሽጢ እቲ ሕብረት። መብዛሕትኣን ሃገራት ኣይቅበልኦን እየን። ስለ ዘይቅበልኦ ከኣ እሱ ክሰርሕ ኢልካ ትጽበዮ ነገር ኣይኮነን። ብዓብዩ ኤርትራውያንስ ካብ ዓዶም ክኸዱ፣ ካብ ዓዶም ክለቁሲ ናይ ብሓቂ ዘሕዝን እኳ እዩ። እታ ዓዲ እኮ ናብ ምድራዊት ሲኦል ስለ ዝተቐየረት፣ እዚ ስርዓት እዚ ናይ ብሓቂ እንድሕር ደሊኻ ከም ብግብሩን ብፖሊሲኡን ጠንቂ ናይ ማእሰርቲ፣ ናይ ማሕዩር፣ ናይ ስደት፣ ናይ ጥሜት፣ ናይ መቕዘፍቲ ኤርትራውያን ስለ ዝኾነ፣ ዓዲ ገዲፉ ክኸይድ ዝደሊ ኤርትራዊ የለን። ዓዲ ገዲፉ ክኸይድ ከማን ነታ ሃገር ጽቡቕ ኣይኮነን። ግን ናይ ዓቕሊ ጽበት ስጉምቲ እዩ። ኩነታት ኣብ ዝቕየረሉ እዋን እቲ ዋሕዚ ግልብጥ ኢሉ ናብ ዓዱ ገጹ ከቕንዕ እዩ ዝብል እምነት ኣለና ኣነ። ስለዚ እቲ ሽግር ፖለቲካዊ ሽግር፣ ቁጠባዊ ጸቕጢ ተሓዊስዎ እዩ ነቲ ዋሕዚ ዝድርኽ ዘሎ እምበር፣ ኤርትራዊ ደልዩ ሃገሩ ጸሊኡ ኣይኮነን ዝወጽእ ዘሎ። ስለዚ ነዚ እውን ስለ ዝርድኡ ግዝያዊ መንበሪ ፍቓድ ሰሪሑ ህይወቱ ዝመርሓሉ ኩነታት ክፈጥሩሉ፣ ኣብ መወዳእታ ናይ ብሓቂ ውሕስነት፣ ንህይወት ውሕስነት ዝህብ፣ ኤርትራ ካብዚ ዘላቶ ምድራዊት ሲኦል ናብ ናይ ብሓቂ ህዝባ ክነብረላ ዝበቅዕ ሃገር ኣብ ትቕየረሉ እዋን መብዝሕትኡ ክምለስ ምዃኑ፣ ኣብቲ ናይ ምምላስ ከኣ ክተሓጋገዙ ምዃኖም ኣብ ነዊሕ ዝጠመተ መደባት ሒዞም እዮም ዝካትዑ ዘለዉ። ኦኬ። ሕራይ፣ እዚ ሕጂ ንዛረበሉ ዘለና ኣርእስቲ መቸም ኣብዚ ሰሙን እዚ ኣቐዲምና ኣብቲ መእተዊ እውን ከም ዝበልናዮ ኣማኢት ኤርትራውያን ኣብ ሰሃራን ባሕርን ይጠፍኡ ኣለዉ። በዚ ዝመጸ ከኣኒ ከምዚ ክትገልጾ ዝጸናሕካ መራሕቲ ሕብረት ኤውሮጳ ናይ ወጻኢ ጉዳይ ሚኒስትራት ህጹጽ ኣኼባ ኣካይዶም 10 ነጥቢ ዝሓዘ ሓደ እማመ ኣቕሪቦም ኣለዉ ንስደት ንምግታእ። ነዞም ትረኽብዎም ዘለኹም መራሕቲ ሃገራት ኤውሮጳ ብዛዕባ ጠንቅን ምኽንያትን ናይቲ ቀንዲ ስደት ክትነግርዎም ከለኹም እንታይ ይብሉ? እንታይ ርእይቶ ኣለዎም ንሳቶም? ስለ ዘይፈልጥዎ ድዩ ነቲ ሃገር ገንዘብ ሂብና ነቲ ስደት ክንገትእ ንኽእል ኢና ዝብሉ ዘለዉ፣ ወይስ ስደተኛታት ናብ ሃገሮም ክኣትዉ ስለ ዘይደልዩ? እዞም ሃገራት እዚኣቶም እኮ ኣብ ኤርትራ ኣምባሳደራት ኣለዎም። ቀጥታዊ ሓበሬታ ኣለዎም ካብኡ። መዓልታዊ ኩነታት ናይቲ ሃገር ይከታተልዎ እዮም፣ ይፈልጥዎ እዮም። ዘይፈልጡ ከይመስለኩም። ጀርመን ኣለዎም፣ እንግሊዝ ኣለዎም፣ ጥልያን ኣለዎም። ኩሎም ወይ ብቐጥታ ኣብ ኣስመራ ወይ ካብ ናይሮቢ ወይ ካብ ዝተፈላለያ ጎረባብቲ ሃገራት ዝውከሉ ኣምባሳደራት ኣለዎም። መብዝሕተን ሃገራት፣ ዳርጋ ኩለን ሃገራት ኤውሮጳ፣ ኣባል ሃገራት ኤውሮጳዊ ሕብረት ምስ ኤርትራ ዲፕሎማስያዊ ዝምድና ኣለወን። ኣብ ኤርትራ ከኣ ዲፕሎማስያዊ ህላወ ኣለወን። እቶም ኣብኡ ዘለዉ ኣምባሳደራት ወይ ካልኦት ዲፕሎማስያዊ ሰብ መዚ፣ ዲፕሎማሰኛታት ብዛዕባ ቁጠባዊ፣ ፖለቲካዊ፣ ጸጥታዊ፣ ማሕበራዊ ኩነታት ኤርትራ ደቂቕ ኣፍልጦ ኣለዎም ጥራይ ዘይኮነስ፣ ነዚ ኣፍልጦ እዚ ብመልክዕ ጸብጻብ በብግዜኡ የመሓላልፍሎም እዮም። ስለዚ እቲ ንሕና ንገብሮስ ምዝኽኻር እዩ እምበር ሓድሽ ሓበሬታ ንህቦም ኣየለናን። ኢንፋክት ኣብዚ ኣጥቢቐ ክጸቕጠሉ ዝደሊ ልዕሌና ይፈልጡ። ስለዚ እዚስ ብዙሕ ዘሰክፍ ኣይኮነን፣ ይፈልጡ እዮም። እዚ ስርዓት እዚ እውን በዚ ዝገብርዎ ዘለዉ ክገትኦ እዩ፣ ነቲ መስርሕ ናይ ስደት ክገትኦ እዩ ዝብል እምነት እውን የብሎም መብዝሕትኦም። ግን ከም ፈተነ ይፍትኑ ኣለዉ። በቲ ፈተነ ኣቢሎም ግን ደኾን ከምዚ ጌርና ኩነታት መነባብሮ ህዝቢ ኣብ ምምሕያሽ ከነበርክት ንኽእል፣ ነቲ ስርዓት ቁሩብ ድፍእ ዶ ከነብሎ ምኸኣልና ዝብል ኣረኣእያ ኣለዎም። እቲ ዝዓበየ ትጽቢቶም ግን ኣብ መሰረታዊ ለውጢ ናይ ስርዓት እዩ። መሰረታዊ ለውጢ ናይ ስርዓት ከይመጸ ኣብ ኤርትራ ርግኣት፣ ቅሳነት፣ ቁጠባዊ መነባብሮ ናይ ህዝቢ ምምሕያሽ ክመጽእ ይኽእል እዩ ዝብል እምነት ስለ ዘይብሎም፣ ግን ለውጢ ናይቲ ስርዓት ንኤርትራውያን ስለ ዝምልከት ኣብኡ ኢዶም ኣየእትዉን፣ ርእይቶታት እውን መብዝሕትኦም ኣይህቡን። ግን ኣብ ብሕቲ ክተዕልሎም ከለኻ እቲ መሰረታዊ ለውጢ ካብ ኤርትራውያን ብኤርትራውያን ክመጽእ ከም ዘለዎ፣ ብዘይ ብኡ ከኣ እቲ ኩነታት ክመዓራረ ክመሓየሽ ከም ዘይክእል ይፈልጡን ይኣምኑን እዮም። እዞም ኣባል ሃገራት ኤውሮጳዊ ሕብረት እኮ ብመንገዲ ዲፕሎማስያዊ ህላወኦም ኣብ ኤርትራ ኣቢሎም፣ እዚ ስርዓት እዚ ካብ ዝምስረት ኣትሒዙ ንርብዒ ዘመን ብዘይ እዉጅ ባጀት ይኸይድ ከም ዘሎ፣ ኣብቲ ናይ HSBC ባንክ ኣብ ስዊዘርላንድ ከኣኒ ክሳብ 2008 ብስም ገለ ውልቀ ሰባት ምስቲ ግንባር ዝተኣሳሰሩ ውልቀ ሰባት ኣስታት 700 ሚልዮን ዶላር ተታሒዙ ከም ዘሎ፣ ኣብ ዝሓለፈ እዋን ዕደና ወርቂ ካብ ዝጅመር ኣትሒዙ፣ ንኣብነት ኣብዚ ናይ ዝሓለፈ ዓመት ብ28 ፌብርዋሪ፣ የካቲት 2015 ዝወፀ ጋዜጣዊ መግለፂ ናይ ነፍሱን እቲ ስርዓት ዳርጋ 200 ሚልዮን፣ ኣብ 2014 200 ሚልዮን እታው ካብ ወርቂ ከም ዝረኸበ፣ እዚ ኣበይ ከም ዝኣቱ ዘይፍለጥ፣ ሚኒስትሪ ፋይናንስ ኣይፈልጦ፣ ማእከላይ ባንክ ኣይፈልጦ። እዚ ሓቅታት እዚ እኮ ፈልጡ እዮም። እዚ ስርዓት እዚ እኮ ገንዘብ ህዝቢ ኤርትራ የባኽን ከም ዘሎ፣ ብልሹው ስርዓት ምዃኑ፣ ተሓታትነት ዘይብሉ፣ ግሉጽነት ዘይብሉ ስርዓት ምዃኑ ኣጸቢቖም ይፈልጡ እዮም። ስእነት ገንዘብ የብሉን። እቲ ጸገሙ ብኩነታት ህዝቢ ኤርትራ ስለ ዘይግደስ፣ ሽግር፣ መከራ፣ ጸበባ ህዝቢ ኤርትራ ስለ ዘይዓጦ፣ ናቱ ስልጣን ንምርጋእ ጥራይ ስለ ዝሰርሕ እምበር፣ ገንዘብ እውን ስኢኑ ኣይኮነን። መሰረታዊ ኣብ ኤርትራ ሲ መብራህቲ የለ፣ ማይ የለ፣ መግቢ ኩፖን ኮይኑ፣ ኣገልግሎት ሕክምና የለ፣ ዋላ ንኣሽቱ ሕማማት ካርቱም ክኸይድ ሰብ ተኸኺሉ ኣሎ። እዚ ኩሉ ዘሎ ምኽንያት እቲ ሃብቲ ናይቲ ሃገር፣ እቲ ገንዘብ ኣበይ ኣቱ ከም ዘሎ ስለ ዘይፍለጥ፣ እቲ ገንዘብ ኣብ መዓላ፣ ኣብ ግቡእ መዓላ ውዒሉ ተዝኸውን፣ ትሕተ ቅርጺ፣ ዝሰርሕ ትሕተ ቅርጺ፣ ንቁጠባዊ ልምዓት፣ ማሕበራዊ ውህደት ዘሳልጥ ትሕተ ቅርጺ ምመጸ፣ ምስ ደቂ ሰብ ዝበቅዕ ማሕበራዊ ኣገልግሎታት፣ ሕክምና፣ ትምህርቲ ምሃለወ፣ ወዘተ ወዘተ። ስለዚ እዚ ሓቅታት እዚ ይፈልጡ እዮም። እዚ ሓቅታት እዚ እንዳፈለጡ ግን፣ ምናልባት ንኣሽቱ ንኣሽቱ ነገራት ነቲ ህዝቢ፣ ንመነባብሮ ናይቲ ህዝቢ ንምምሕያሽ ዶኾን ክንገብር ንኽእል ዝብሉ ኣለዉ። ገሊኦም ከኣ ናቶም ሃገራዊ ረብሓ፣ ናይ ወጻኢ ፖሊሲ ናይ ሓንቲ ሃገር ኣብ ናታ ሃገራዊ ረብሓ እዩ ዝምርኮስ። ምስዚ ዘሎ ናይ ዕደና ተኽእሎ፣ ምስዚ ዘሎ ናይ ፖታሽ፣ ናይ ወርቂ፣ ናይ ዝተፈላለየ ጸጋታት ናይ ኤርትራ ከኣኒ ቁሩብ ኣብኡ ከውፍሩ ህርፋን ዘለዎም ስርዓታት ከኣ ኣይሰኣኑን ይኾኑ። ብሓፈሽኡ ግን እቲ ጠቕላሊ ኣረኣእያ ከምዚ ክገልጾ ዝጸናሕኩ እዩ። ሕራይ እምበኣር ሕጂ እዚ እንድሕር ኮይኑ እቲ ኩነታት ናባና እዩ ዝምለስ ማለት እዩ። ናብዞም ግዳያት ኮይንና ዘለና ዜጋታት። እዞም መንግስታት ወይ ከዓ ሕብረት ኤውሮጳ ብሓፈሽኡ ነዚ ስርዓት እዚ ዝትክእ ወይ ነቲ ኣብ ኤርትራ ዘሎ ስርዓት ዝትክእ ሕቡር ዝኾነ ናይ ተቃውሞ ሓይሊ ስለ ዘየለ፣ ኦርጋናይዝድ ኮይኑ ተጠርኒፉ ብሓደ ድምፂ ብሓደ ውዳቤ ዝኸይድ ምንቅስቃስ ስለ ዘይረኸቡ ተስፋ ስለ ዝቆረፁ እዮም ዝብል ርእይቶ እውን ኣሎ። ነዚ ኸ እንታይ መልስኻ? እዚ ደኣ ንሶም ጥራይ ዘይኮነስ እቲ ርኡይ ሓቂ እኮ እዩ። እዚ ስርዓት እዚ ሸይሸይ ዝብል ዘሎ፣ ህዝቢ ዝረግጽ፣ ነታ ሃገር እውን ናብ ምድራዊ ሲኦል ቀይርዋ ዘሎ፣ እዚ ኩሉ ብድዐታት ዝፍጽሞ ዘሎ እኮ፣ ናይ ብሓቂ ካብቲ ስልጣን ክኣልዮ ዝኽእል ስሙር ተቃውሞ ስለ ዘይረኸበ እዩ። ነቲ ካብ ውሽጢ ፈኸም ዝብል ተቃውሞ ዝበለ ተሓጎም ዓይነት እዩ። ብማእሰርቲ፣ መቕተልቲ፣ ብኸምኡ ጨፍሊቕካ ምሓዝ እዩ። እቲ ደገ ዘሎ ከዓ ከም ዝበልካዮ ስለ ዘይሰመረ፣ እዚ ሓደ ረቋሒ እዩ። እዚ ኢሎም ዝዛረብዎ እኮ ካብቲ ክፍወስ ዝግብኦ ሓደ ቀንዲ ድኻማት ናይ ተቃውሞ ናይ ኤርትራ እዩ። እቲ ኣብ ውሽጢ ዘሎ ብስቱር ዝካየድ ይኹን እቲ ኣብ ደገ ብቕሉዕ ዝካየድ ፖለቲካዊ ተቃውሞታት ዕላምኡ ክወቅዕ ዘይምኽኣሉ፣ መተካእታ ናይ ስርዓት ክኸውን ዘይምብቅዑ እውን ሓደ ካብቲ ኣብ ግምት ዘእትውዎ ረቋሒታት ምዃኑ ኩላና ንፈልጦ ይግባእ። ኦኬ። ሕራይ እሞ በዚ ኣጋጣሚ፣ መድረኽ ንሃገራዊ ዘተ እውን ኣብቲ መእተዊኡን ፕሮግራሙን ከም ዝበሎ፣ በቲ ንኡስ ዓቕሙ፣ ሓደ ካብቲ ቀንዲ ዕላማታቱ ኣብ ውሽጥን ግዳምን ዘሎ ተቃውሞ ድልድል ንምዃን እዩ ዝብል እሞ፣ ኣብዚ ጉዳይ እዚ ማዕረ ክንደይ ሰጒሙ ኣሎ? እንታይ ዝተፈጸመ ነገር ኣሎ ክሳብ ሕጂ? ምናልባት ግዜኡ ምስ በሰለ ክንገልጾ ኢና እምበር፣ ኣብዚ እዋን እዚ ናይ ብሓቂ ውዱብ ቀጻሊ ጻዕርታት ይኸይድ ኣሎ። ሓደ መኣዲ ዘተ ከፊትካ እንታይ እዩ እቲ ቀንዲ ድኹም ጎንታት ናይቲ ተቃውሞ፣ እንታይ እዩ ሓያል ጎንታት፣ እንታይ እዩ ድኹም ጎንታት ናይቲ ስርዓት፣ እንታይ እዩ ሓያል ጎንታት ናይቲ ስርዓት፣ ከመይ ጌርካ እዩ ስርዓት ክእለ ዝኽእል፣ እዚ ስርዓት እዚ ኣብ ዝእለየሉ ኸ እንታይ ዓይነት መሰጋገሪ መድረኽ የድልየና ኣብ ዝብሉ ሕቶታት ተመያይጥካ ብውሕዱ ብሓባር ኣብ ናይ ሓባር ዕላማ ዝተመርኮሰ ናይ ሓባር ኣሰራርሓ ንምምዕባል ጻዕርታት ይግበር ኣሎ። ኣብ እዋኑ ክግለጽ እዩ። ክሳብ ሕጂ ዝካየድ ዘሎ ጻዕርታት እዚ ናይ መድረኽ ጥራይ ዘይኮነ ናይ ኩለን ውድባት ብሓባር ዝካየድ ዘሎ ጻዕሪ እዩ። ብተበግሶ ናይ ኩለን ፖለቲካዊ ውድባት ጻዕርታት እዩ። ምኽንያቱ ናይ ሓባር መረዳእታ ተበጺሑ ኣሎ። ሓድነት ቀንዲ መሳርሒ ናይ ፖለቲካዊ ለውጢ ኣብ ኤርትራ ምዃኑ ኩሉ ተገንዚቡ ስለ ዘሎ፣ እዚ መጀመርያ ኣብ ሓደ ኩልኻ መጺኻ ኣብ ሓደ ምጥርናፍ ማለት ዘይኮነ፣ ኣብ ሓደ ኣረኣእያ ወይ ኣብ ተመሳሳሊ ኣረኣእያ፣ ኣብ ናይ ሓባር ኣረኣእያ እተመርኮሰ ናይ ሓባር ስራሕ ንምብጋስ ድልየትን ቅሩብነትን ኣሎ። ነዚ ግብራውነት ንምግባር ከኣ ብኹለን እተን ፖለቲካዊ ውድባት ጻዕርታት ይካየድ ኣሎ፣ ልዝብ ይካየድ ኣሎ። ምናልባት እዋኑ ምስ በሰለ ክረአን ክግለጽን እዩ። ሕራይ፣ እሞ እቲ ሓደ ሸነኽ ከኣኒ እቲ ግዳይ ኮይኑ ዘሎ መንእሰይ ካብ ሃገር ዝፈልስ ዘሎ፣ እዚ ኩሉ መዓትን ስቓይን እናሃለወ ኣብ ሰሃራን ባሕርን ምምጻእ ዘየቋረጸ ኤርትራዊ ዜጋ ኣሎ እሞ፣ በዚ ኣጋጣሚ እዚ ነዚ ዜጋ እዚ እንታይ መልእኽቲ ኣለካ? እቲ ዘሕዝን እኮ እቲ ቀንዲ ጸጋ ናይ ኤርትራ ህዝባ እዩ። ህዝባ ክንብል ከለና ከኣ ብቐንዱ መንእሰይ፣ እቲ ዝዓበየ ኣፍራይ ሓይሊ መንእሰይ እዩ። መንእሰይ ግን ብግቡእ ትምህርቲ ክኹስኮስ፣ ክእለት ከማዕብል፣ ፍልጠት ክድልብ፣ ምስ ዘመናዊ ስነ ኪነት ክላለ፣ ፍልጠትን ክእለትን ደሊቡ ከኣ ሰሪሑ መነባብርኡ ዘማዕብለሉ፣ መነባብርኡ እናማዕበለ ከኣ ኣብ ልምዓት ሃገር ኣበርክቶ ዝገብረሉ ኩነታት ንምፍጣር ስለ ዘይተኻእለ እኮ እዩ እዚ ኩሉ ሽግር መጺኡ ዘሎ። ደረጃ ኣብያተ ትምህርትና ብትሕዝቶ ብቕርጺ ወዲቑ። ምናልባት ሓደ ካብቲ እዚ ዓንተቦይ ዘይዘከርክዎ፣ እዚ ቁጠባዊ ሓገዝ ናይ ኤውሮጳ እውን ኣብ ግምት ዘእትዎ፣ ምፍላይ ውትድርና ካብ ትምህርቲ ዝብል ኣምር ኣሎ። ትምህርቲስ ሚሊታራይዝድ ኮይኑ ኣሎ። ካብ 11 ክፍሊ ምስ ወዳእካ፣ ኣብ ሳዋ ምስ ከድካ ወታደራዊ ታዕሊም፣ ድሕሪኡ እውን ኣወዳድባ ኣብተን ኮለጃት ዶ ትካላት በሃላ፣ እቲ ተምሃራይ ብመልክዕ ወተሃደራዊ ኣገባብ እዩ ተወዲቡ ናብ መሳርዕ፣ ጋንታታት፣ ሓይልታት፣ ቦጦሎኒታት ወዘተ። ስለዚ እቲ ትምህርቲ ካብ ውትድርና ክፍለ ኣለዎ ዝብል እውን ሓደ ኩነት ኣሎ ኣብዚ ዓንተቦይ ንገልጾ ዝነበርና ፓኬጅ ናይ ሓገዝ። ስለዚ እቲ መሰረታዊ ሽግር መንእሰይ ኤርትራ ንዕኡ ንመጻኢ ህይወቱ ዝቕርቦ ብቑዕ ትምህርቲ ኣይረክብን ስለ ዘሎ፣ ኣብ ሓደ እዋን ከኣ 17፣ 18 ምስ በጽሐ ከኣ ኣብ ግዱድ ዕስክርና ኣትዩ መውጽኢ ዘይብሉ ከርተት ይብል ስለ ዘሎ፣ ካብዚ እዩ ክሃድም ዝፍትን ዘሎ። ሕጂ እቲ ህድማ ፍታሕ ኣይኮነን ንገዛእ ርእሱ፣ ግን ከም ግዝያዊ ናይ ዓቕሊ ጽበት ስጉምቲ እምበር ህድማ ፍታሕ ኣይኮነን። ሃገሩ ገዲፉ ክኸይድ ክስደድ ዝደሊ ሰብ የለን፣ ኩነታት ገዲድዎ። ካብዚስ መቕዘፍቲ ከም ዘጋጥም እኮ ፈልጥ እዩ። ኣብ ሰሃራ ብወቕዒ ጸሓይ ይመውት። ኣብ ማእከላይ ባሕሪ ይኹን ቀይሕ ባሕሪ ማእለያ ዘይብሉ ሰብ ይጥሕል። ሕጂ 350 በሃል፣ ኣብ ላምፐዱሳ 360፣ ቀቅድሚ ናይ 350 ከማን 400 ሒዛ ዝጠሓለት መርከብ ኣላ። ብዝሒ ኤርትራውያን ኣብኦም ክንደይ እዩ ኣይፍለጥን እዩ። ኩሉ መዓልቲ እኮ ዳርጋ ኣብ ኩሉ እዋን እኮ በብግዚኡ ዝምጥሓል የጋጥም ኣሎ። እዚ ኩሉ እንዳፈለጠ እዩ ኣብዛ ምድራዊት ሲኦል እዚኣ ካብ ምንባርሲ ሓደጋ ናይ ሞት ዋላ ገጢምካ ንእሽቶይ ጭራ እንተሎ ናይ ክሓልፈልና ካብ ዝብል ስምዒት እዩ እኳ ዝኸይድ ዘሎ። ስለዚ ሲ እዚ መንእሰይ እዚ ኸኣ ቀንዲ ሓይሊ፣ ቀንዲ ደራኺ ሓይሊ ናይቲ ለውጢ ክኸውን ምተገበአ። መንእሰያት ደቂ ኣንስትዮ እውን ቀንዲ ከም ወረስቲ ናይ መጻኢ መጠን፣ ከም ሃነጽቲ ናይ መጻኢት ኤርትራ መጠን እውን ኣብ ክንዲ ዝኹስኮሱን ብትምህርቲ ዝስልጥኑን ዝምዕብሉን ኣብ ስደት ከርተት ክብሉ ናብራ ስደት ኮ ከፋሕ ናብራ እዮም ዘሕልፉ ዘለዉ። ንደቂ ሰብ በቃ መናወሪ እኳ ኣይረኽቡን እዮም ኣብኡ እውን። ስለዚ ሲ እዚ ጉዳይ እዚ ኣጸቢቑ ተሓሲብሉስ ዘዋጽእ ፍታሕ ክናደየሉ ክኽእል ኣለዎ። ኦኬ። ኣብ እስራኤል ኣስታት 30,000 ዝኾኑ ኤርትራውያን ከም ዘለዉ ብተደጋጋሚ ዝረብ እዩ። እዞም ኣብ እስራኤል ዘለዉ ኤርትራውያን ስደተኛታት ሰሃራን ሲናይን ተሳጊሮም ክንደይ ሽግርን መከራን ሓሊፎም ከብቅዑ ኣብ እስራኤል እውን ኣይጠዓሞምን። ኣብዚ ቀረባ ግዜ መንግስቲ እስራኤል ብዘይ ድላዮም ናብ ሩዋንዳን ዩጋንዳን ንምምላሶም ፈተነታት ይገብር ከም ዘሎ ክዝረብ ጸኒሑ ኣሎ እሞ፣ ብዛዕባ እዚ እንታይ ኣፍልጦ ኣለካ? መድረኽ ንሃገራዊ ዘተ ኸ ኣብዚ ጉዳይ እዚ እንታይ ተራ ኣለዎ? ናይ ሓቂ መድረኽ ሃገራዊ ዘተ ዓቕሙ ድሩት እዩ። ኣብዚ ጉዳይ እዚ ከበርክቶ ዝደሊ ነገራት ኣሎ። ምስቲ ድሩትነት ዓቕሙ ገና ኣብ ውጥን ዘሎ እዩ። ብሓፈሽኡ ግን እዚ ተርእዮ እዚ እኮ ንግዲ ብሰባት ብዝተፈላለየ መልክዕ እኳ እዩ። እዘን ሃገራት እዚኣተን ገንዘብ ረኺበንሲ ኤርትራውያን ንኽቕበላ፣ ነቶም ኤርትራውያን ከኣኒ እቲ ምስ በሉ ከማን ወረቓቕቶም ሰነዳቶም እዮም ዝሕደጉ ዝብል ሓበሬታታት ኣሎ። ሓቂ ይኹን ሓሶት ክረጋገጽ ዘለዎ እዩ። ግን ብሓፈሽኡ ንሕና ነዚ መስርሕ እዚ ንቃወሞ ኢና። ንግዲ ብሰባት ብኻልእ መልክዕ እዩ። እቶም ነጋዶ ሰባት ኣብ ሲናይ ኣብ ገለ ኣካላት ኩሊት እንዳወሰዱ ዝነግዱ፣ እዚአን ከኣ ከም መንግስታትሲ ገንዘብ ክንኽረኽባ ኢለን ኤርትራውያን ከም ኣቕሓ መሸጣ ክጥቀምሎም ብጣዕሚ ዘሕዝን እዩ። ንሕና ከም መድረኽ ንቃወሞ ኢና። ብኩሉ ዓቕምና ከኣኒ ግብራውነት ከም ዘለዎ ንምግባር ክንጽዕር ኢና። ኦኬ፣ እሞ ኣብ መወዳእታ ከተመሓላልፎ መልእኽቲ ዘይሃልዩ ብወገነይ ኣብዚ ወዲአ ኣለኹ። ስለ ዝሃብካኒ ሓበሬታ ኣመስግነካ። ናባኻ ክገድፋ እታ ዕድል። ሳሙኤል፣ ብጣዕሚ የቐንየለይ። ዳርጋ ኩሉ ርእስቲ ተንኪፍናዮ ኢና። ኣነ ክብሎ ዝደሊ እንታይ እዩ፣ እቲ ቀንዲ ጸገም ኤርትራውያን ዋላ ካብ እዋን መግዛእቲ እንግሊዝ ጀሚርካ ክረአ ከሎ፣ ብንኣሽቱን ብዓበይትን ጉዳያት እናተሃላለኹ ሓድነቶም ስለ ዘላሕልሑ፣ ሓድነቶም ኣላሕሊሖም ንናይ ሓባር ዕላማ ብኣፍ ጥራይ ክሰርሑ ክፍትኑ ከለዉ፣ ኣብ መወዳእታ ውልቃዊ ረብሕኦም ኣይረኽቡ፣ ጉጅላዊ ረብሕኦም ኣይረኽቡ፣ ናይ ሓባር ረብሕኦም ኣየረጋግጹ። ስለዚ ኣነ ኣብዚ ክብሎ ዝደሊ፣ ኤርትራውያን ኣብ ዘለዉ ሃልዮም ሃገሮም ንምምላስ፣ ሃገሮም ካብዚ ዘንጸላልዋ ዘሎ ሓደጋ ንምድሓን፣ ህዝቦም ካብዚ ወሪድዎ ዘሎ ሓሳረ መከራን ስቓይን ንምድሓን ሓቢሮም ክሰርሑ ክኽእሉ ኣለዎም። ንኣሽቱ ፍልልያት ነውሪ ኣይኮነን። ፍልልያቶም ብልዝብ እናኣለዩ ኣብቲ ቀንዲ ዓበይቲ ጉዳያት ንኹሉ ኤርትራዊ ንድሕነት ሃገር፣ ድሕነት ህዝቢ ቀዳምነት ሰሪዕካ ብሓባር ንምስራሕ ክንብገስ ኣለና ኢለ እኣምን። ኦኬ፣ እሞ የቐንየለይ። ብስመይን ብስም ሰማዕትን ኣመስግነካ። ብሩኽ መዓልቲ። ምንዲ ትሰምዓኒ እንተ ልቤ፣ ልቤ። ፈቴ ከም ህንገቢ ፏቸት ፍቴ። ፍቲት ሊትፈቴካ ሌጠልቤ። ወጋር ከሊት ወዴ ጋረይቲዴ። ቦልቤ፣ ቦልቤ። ሕደግ እንተ ልብየ በደሌካ ያመርክዋል ንኢዴካ በደሌካ ሕደግ እንተ ልብየ። ሕደግ እንተ ልብየ በደሌካ ያመርክዋል ንኢዴካ በደሌካ ሕደግ እንተ ልብየ። ያመርኮ ልብየ ሚደካ እልን ያነብ እምበሌካ። ያመርኮ ልብየ ሚደካ እልን ያነብ እምበሌካ። እትሀየብ ክሊት ይእብሬካ ወትፈጋዕ ከሌጣ ወይገሜካ። መሻይት ሕልፋይ ውፈቴካ በድሌካ ሕደገን ተልቢ በድሌካ ያ መርኩዋይ ሚዴካ በድሌካ ሕደገን ተልቢ። يا مركزي كوني دليك ما زيد في الديها والتاريخ. يا مركزي كوني دليك ما زيد في الديها والتاريخ. الغول سحابة وحلفيك وجوهاوي أصبح ويمسيك. كل شربة وسريك وماني تقر ويريك بدليك دقن تلبي بدليك ويا مركوهان إيديك بدليك دقن تلبي. والله مكرك وتفانيك وندي سمعني واسميك. والله مكرك وتفانيك وندي سمعني واسميك. اللي شامت قرب من لريك وما مستنتا للتاريخ. ومن أكل كان قويك سحاقي تسرك اللي يديك بدليك أحدك تلبي بدليك يا مركوان يديك بدليك أحدك تلبي. مطعم كان ليبيا موديكوكا قلني سرابك تحس بكوكا. أتعب كان ليبيا موديكوكا قشاي يفتح ايديكوكا. وامر سنة تحسب كوكا كم قديت كايكون وحزوتك. تسبح أمس الفجر قوكا ويتبلك أمر كفوليك بدليك أحدق انت لبي بدليك ويا مركوان ايديك بدليك أحدق انت لبي. እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣባላት ስለያን ጸጥታን ስርዓት ህግደፍ ንኣሰጋገርትን ነጋዶ ደቂ ሰብን ክንሕዝ ብዝብል ጉልባብ ኣብ ውሽጢ ሱዳን ንጹሃት ኤርትራውያን ስደተኛታት ገፊፎም። ሩዋንዳ ነቶም መንግስቲ እስራኤል ክጥርዞም መዲቡ ዘሎ ዝበዝሑ ኤርትራውያንን ሱዳናውያንን ዝርከብዎም ኣፍሪቃውያን ስደተኛታት ክትቀበል ምዃና ብወግዒ ገሊጻ። ዝርዝር ዜና። ኣብዚ ዝሓለፈ ራብዕቲ ኣባላት ስለያን ጸጥታን ስርዓት ህግደፍ ንኣሰጋገርትን ነጋዶ ደቂ ሰብን ክንሕዝ ብዝብል ጉልባብ ኣብ ውሽጢ ከተማታት ጎረቤት ሃገር ሱዳን ኣትዮም ኤርትራውያን ስደተኛታት ከም ዝገፈፉ ምንጭታት ድምፂ መድረኽ ካብታ ሃገር ኣቃሊዖም። እቲ ምስ ሰብ መዚ ጸጥታ ሱዳን ተላፊኑ ብዘይወግዒ ዝተኻየደ ግፋ ቀንዲ ዕላምኡ ነቶም ኣብ ሱዳን ኮይኖም ንህግደፍ ኣብ ዘስግእ ፖለቲካዊ ንጥፈታት ዝዋስኡ ኤርትራውያን ዜጋታት ንምልቃም ከም ዝኾነ ዘመልከቱ ምንጭታትና ኣብቲ ፍጻሜ ቁጽሮም ዛጊት ዘይተነጸረ ዜጋታትና ከም ዝተታሕዙ ኣረዲኦም። ብፍላይ ኣብ ከተማ ካርቱም ኤርትራውያን ስደተኛታት ብብዝሒ ኣብ ዝነብሩሉ ከባቢታት ምስጡር ዝኾኑ ግፋታት ከም ዝነበሩ፣ እዚ ድማ ንድኹም ምሕደራ መንግስቲ ሱዳን ኣብ ምውሓስ እቶም ኣብ ሃገሩ ዝዕቀቡ ኤርትራውያን ዘነጽር ምዃኑ ኣተሓሳሲቦም። በቲ ኣብ ሱዳን ዝነጥፉ ኣሰጋገርቲ ንምልቃም ኣመኽኒኻ ዝተኻየደ ግፋታት ዝተረኽቡ ንጹሃን ኤርትራውያን ስደተኛታት ዛጊት ናብ ዘይተነጸረ ከባቢታት ከም ዝተወስዱ ወሲኾም ዘረጋገጹ ምንጭታትና ኩነታቶም ንምጽናዕ ኣብ ጻዕሪ ከም ዝርከቡ ኣፍኢሞም። ስርዓት ህግደፍ ምስ መማሓዝውቱ ዝኾነ መንግስቲ ካርቱም እናተላፈነ ኣብ ሱዳን ንኡስ ይኹን ዓቢ ፖለቲካዊ ምንቅስቓሳት ኤርትራውያን ከይውደብ ክጽዕት ምጽንሑ ዘረድኡ ወገናት ካብ 2007 ፈሊሙ ኣብ ሱዳን ክነጥፋ ጀሚረን ዝነበራ ኤርትራውያን ውድባት ቤት ጽሕፈተን ክዕጾን ንጥፈታተን ኣብቲ ሃገር ክድስክልን ምግባሩ የብርሁ። ሩዋንዳ ነቶም መንግስቲ እስራኤል ክጥርዞም መዲቡ ዘሎ ዝበዝሑ ኤርትራውያንን ሱዳናውያንን ዝርከብዎም ኣፍሪቃውያን ስደተኛታት ክትቅበል ምዃና ፕሬዚደንት እቲ ሃገር ፖል ካጋሜ ብወግዒ ኣረጋጊጹ። እቲ ሩዋንዳዊ መራሒ ብሓሙስ 23 ሚያዝያ 2015 ኣብ ዝሃቦ መግለጺ፣ እቲ ኣብ መንጎ ሃገሩን እስራኤልን ክካየድ ዝጸንሐ ዝርርባት ናብ መፈጸምትኡ ከም ዝበጽሐን ሩዋንዳ ካብ መንግስቲ እስራኤል ሚልዮናት ዶላር ኣሜሪካ ተጠይሳ ነቶም ኣፍሪቃውያን ስደተኛታት ክትቅበል ከም ዝወሰነት ብወግዒ ሓቢሩ። መንግስቲ እስራኤል ነቶም ኣብ ሃገሩ ዝርከቡ ኣፍሪቃውያን ስደተኛታት ዝተፈላለዩ ጸቕጥታት እናፈጠረ ካብቲ ሃገር ክእለዩ ክቕስብ ምጽንሑ ዝፍለጥ ኮይኑ፣ ኣብዚ እዋን እዚ እቲ ጸቕጥታት ኣዝዩ በሪኹ ምህላው ይንገር። ሚኒስትሪ ውሽጣዊ ጉዳያት እስራኤል ነዚ እዋናዊ ጉዳይ ኣመልኪቱ ብዝሃቦ መግለጺ፣ መንግስቱ ነቶም ኣብ መዳጎኒ ማዓስከራት ዝርከቡ ስደተኛታት ንኡስ ገንዘባዊ ሓገዝ ብምምጣው ብቐጥታ ናብ ሩዋንዳ ክሰዶም ምዃኑ ተኣሚኑ ኣሎ። ኣብ እስራኤል ልዕሊ 50,000 ኣፍሪቃውያን ስደተኛታት ከም ዝርከቡ ዝግለጽ ኮይኑ፣ መንግስቲ እስራኤል ንብዝሒ እዞም ስደተኛታት ናብ ዝተሓተ ብርኩ ንምውራድ ብቐጻሊ ክሰርሕ ምጽንሑ ይፍለጥ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ናይ ሎሚ ሰሉስ 28 ሚያዝያ መደብና ኣብዚ ደምዲምና ኣለና። ዓርቢ ምሸት ዳግም የራኽበና። ክሳብ ሽዑ ኸዓ ሰላም ቅነ።